ከመይ ተምስዩ ዝኸበርኩም ተኸታተልቲ፣ ንሎሚ ሓሙስ 7 ሚያዝያ ዝተዳለወ ዜና መሰናድኦ ንፍልም ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ሎሚ ብዝተገብረ ናይ ላቦራቶሪ መርመራታት ሓንቲ ዜጋ ብኮሮና ቫይረስ ምልካፋ ተረጋጊጹ። ሚኒስትሪ ሕርሻ ልምዓት ኣድሪ ዘይቲ ንምትብባዕ ይሰርሕ ከም ዘሎ ገሊጹ። ነበርቲ ንኡስ ዞባ ተሰነይ ምስ ዝምልከቶም ኣካላት ተወሃሂዶም ንስድራ ስውኣት ብትካል ኣጣይሶም። ኣብ ሃገራት ኤውሮፓዊ ሕብረት ናህሪ ዋጋታት መሰረታውያን ጠለባት ከቢድ ማሕበራዊ ጸቕጢ ፈጢሩ። ኣሜሪካ ዝተዘምተ ቅርስታት ሊብያ ናብ መበቆል ዓዱ ከም ዝመለሰት ተገሊጹ። ኣብ ዒራቃዊት ከተማ ኣርቢል መጥቃዕትታት ሚሳይል ከም ተኻየደ ተቓሊሑ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓንቲ ዜጋ ካብ ቁሸት ብኮሮና ቫይረስ ምልካፋ ተረጋጊጹ ኣሎ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9729 በጺሑ ኣሎ። 9625 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሓንቲ ድማ ኣብ ሆስፒታል ተዓቒባ ትርከብ እያ። ሚኒስትሪ ጥዕና፣ 7 ሚያዝያ 2022። ሚኒስትሪ ሕርሻ ኣብ ልምዓት ኣድሪ ዘይቲ ዝተኻየደ ፈተነ ውጽኢቱ ጽቡቕ ምንባሩ ገሊጹ። ህዝባዊ ርክባት ናይቲ ሚኒስትሪ ዝለኣኾ ትሕዝቶ ብመልክዕ ጸብጻብ ተዳልዩ ኣሎ። ፍርቱና ዓንዶም ከተቕርቦ እያ። ሚኒስትሪ ሕርሻ ናይ ቅብኣት ዘራእቲ ንምስፋሕ ብዝገብሮ ዘሎ ፈተናታት፣ ኣብ ዝሓለፈ ወቕቲ ዝተፈተነ ልምዓት ኣድሪ ዘይቲ ኣተባባዒ ውጽኢት ከም እተረኽቦ ገሊጹ። ምኽንያት መበገሲኡ ድማ ኣብ ሃገርና ዝፈርዩ ናይ ቅብኣት ዘራእቲ ንምዕባይን ልክዕ ከም ዘይቲ ስምስም ኣብ ሃገርና ተጸሚቑ ንህዝቢ ከም ኣማራጺታት ንምቕራብን ማለት እዩ። ኣብቲ ሚኒስትሪ ክኢላ ልምዓት ዘራእቲ ወይዘሪት ሜሪ ካሕሳይ ኣብ ዝሃበቶ ሓበሬታ፣ ኣብ ዝሓለፈ ወቕቲ ኣብ ዞባታት ማእከልን ደቡብን 32 ደቂ ኣንስትዮ ዝርከብኦም 300 ሓረስቶት ዝተሳተፍዎም ኣብ ኣስታት 76 ሄክታር ፈተነ ልምዓት ኣድሪ ዘይቲ ከም እተኻየደ ሓቢራ። ዘይቲ ኣድሪ ኣብ ከበሳን ሓውሲ ከበሳን ዓይነት ክሊማ ስለ ዝሰማምዖ ኣብ ክልተ ዞባታት ናይ ኤርትራ ተፈቲኑ፣ ኣብ ዞባ ማእከልን ኣብ ዞባ ደቡብን ማለት እዩ። ብጠቕላላ 76 ሄክታር ክኸውን ከሎ፣ ኣብ ዞባ ማእከል 18.19 ክኸውን ከሎ፣ ኣብ ዞባ ደቡብ ድማ 57.59 ሄክታር ለሚዑ ማለት እዩ። ኣድሪ ዘይቲ ግቡእ ሕርሻዊ ክንክን እንተረኺቡ፣ ካብ ሄክታር ክሳብ 20 ኩንታል ክህብ ከም ዝኽእል ዝሓበረት ወይዘሪት ሜሪ፣ ሎሚ ዓመት ዝተፈተነ ምብዛሕ ዘርኢ ውጽኢቱ ኣተባባዒ ከም ዝነበረ ኣፍሊጣ። እቶት ዘይቲ ኣድሪ ኣብ ግቡእ ክንክንን ምሕደራን ኣብ ዝተገብረሉ መሬት ካብ 18 ክሳብ 20 ኩንታል ኣብ ሄክታር ክህበና ይኽእል። ኣብዚ ናይ ሎሚ ዓመት ኣብ ዝተገብረ ናይ 2021 ኣብ ዝተገብረ ናይ ምብዛሕ ናይ ዘይቲ ኣድሪ ብማእከላይ ገምጋም ክሳብ 15 ኩንታል ኣብ ሄክታር ክህበና ይኽእል። እዚ ድማ ኣተባባዒ ውጽኢት ከም ዘለዎን ኣገዳስነቱ ተገንዚቦም ሓረስቶት ዝያዳ ክጸቕጥሉን ይግባእ። ሃገራዊ ትካል ሕርሻዊ ምርምር ንልምዓት ኣድሪ ዘይቲ ካብ 2010 ጀሚሩ ብንኡስ ምርምራት ክፍትኖ ከም ዝጸንሐ፣ ካብ ዝመጽእ ወቕቲ ግና ብዝሰፍሐ ተዘርጊሑ፣ ሓረስቶትን ኣመስራሕቲ ዘይትን ብግቡእ ንኽላለይዎ መደብ ተታሒዙ ከም ዘሎ ሚኒስትሪ ሕርሻ ገሊጹ። ኣድሪ ዘይቲ ጉንዱን ቆጽሉን ሃብታም መግቢ እንስሳ ክኸውን ከሎ፣ ዕምባብኡ ድማ ብኣናህብ ተፈታዊ ምዃኑ ይፍለጥ። ቀንዲ ብድሆ ልምዓት ኣድሪ ዘይቲ ሕቶ ዕዳጋ ክኸውን ስለ ዝኽእል፣ ብዘላቕነት ክቕጽል እንተኾይኑ፣ ኣብ ምምስራሕን ምጽማቑን ዘይቲ ዝነጥፉ ውልቀ ሰባትን ትካላትን ተሳትፎኦም ከዕዝዙ ሚኒስትሪ ሕርሻ ብተወሳኺ ኣዘኻኺሩ። ነበርቲ ንኡስ ዞባ ተሰነይ ከም መቐጸልታ ናይቲ ኣብ ዝሓለፈ ልዕሊ 10 ዓመታት ንስድራ ስውኣት ንምጥያስ ከካይድዎ ዝጸንሑ ናይ ምጥያስ መደብ ሕጂ እውን ብትካል ኣጣይሶም ኣለዉ። ንጸብጻብ ወኪል ኤሪና ኣማኑኤል ተስፋይ፣ ሳምራዊት ሊብዮ። ነበርቲ ንኡስ ዞባ ተሰነይ ምስ ወነንቲ ትካልታ ከተማ፣ ምምሕዳር ንኡስ ዞባ፣ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኮሚተ ምጥያስ ስድራ ስውኣትን ብምውህሃድ ንሰለስተ ስድራ ስውኣት ብድኳን ኣጣይሶም። ኣካያዲ ስራሕ ምምሕዳር እቲ ንኡስ ዞባ ኣቶ ተስፋዝጊ ዑቕባዝጊ ንኤሪና ኣብ ዝሃቦ ሓበሬታ፣ ስድራ ስውኣት ናይ ምጥያስ መደብ ኣብ 2007 ምስ ሰብ ጸጋ ብምትሕባር ብውዱብ ኣገባብ ከም እተበገሰ፣ ኣብ ሓሙሽተ መድረኽ ድማ ብኣስታት 7 ሚልዮን ናቕፋ 639 ስድራ ስውኣት ከከም ምርጭኦም ብገንዘብ ወይ ብዓይነት ከም እተጣየሱን መብዛሕትኦም ኣብ መነባብሮኦም ዝምስገን ለውጢ ከም ዘምጽኡን ገሊጹ። ብጥረ ገንዘብ ይወሃባ ነይረን፣ ብጥሪት ይወሃባ ነይረን፣ ብድኳን ይወሃባ ነይረን፣ ብካሮ ተጣይሰን፣ ብስፍሒቲ ክዳን፣ ብዝተፈላለየ መንገዲ በቲ ንሳተን እቲ ስድራ ስውኣት ከም ሞያ ክንጥቀመሉ ንኽእል ኢና ዝበሎ ብባዕላተን ብዝመረጾ እቲ ምጥያስ ይግበር ነይሩ። ሕጂ እቲ ዝተዋፀአ ገንዘብ ካብ መጀመርያ ክሳብ እዚ ሕጂ ልዕሊ 6 ሚልዮን ናቕፋ እዩ ተዋፂኡ። ሓደ 450,000 ተረፍ ስለ ዝነበሮም በብእዋኑ ካብ ዝተዋፀአ ገንዘብ ኣብ 2017 100 ሄክታር ዝኸውን መሬት ተሓሪሱ ነንስቲ ስውኣት ኣብ ሕርሻ ቁሩብ ክረብሓ ኣለወን ተባሂሉ ተሓሪሱ፣ ሰራዊት እውን ኣብ ፃህያ ይኹን ኣብ ቁርፃ ተሓባቢርወን ልዕሊ 350 ኩንታል ኣትዩ ተኸፋፊሉ ማለት እዩ። ከም መቐጸልታ ናይቲ መደብ ብሚኒስትሪ ዕዮን ማሕበራዊ ድሕነትን ናይ ኪዮስኪ ሓገዝ ዝተገብረለን ሰለስተ ስድራ ስውኣት ካብቲ ንመዓላ ምጥያስ ስድራ ስውኣት ዝተዋፅአ ኣብ ባንኪ ዝርከብ ገንዘብ 63,000 ናቕፋ ወፃኢ ብምግባር ንነፍሲ ወከፍ ስድራ ዋጋ 21,000 ናቕፋ ንድኳን ዘገልግል ዝተፈላለየ ሃለኽቲ ብምዕዳግ ንስራሕ ተበጊሰን ከም ዘለዋ ኣፍሊጡ። ምምሕዳር እቲ ንኡስ ዞባ እተን ስድራ ስውኣት ክሰርሓሉን ክረብሓሉን ኣብ ዝኽእላ ቦታ ፍቓድ ከም ዝወሃበን ዝጠቐሰ ኣቶ ተስፋዝጊ፣ እተን ስድራ ቤታት በቲ ዝተገብረለን ሓገዝ ነብሰን ንኽእላ ክጽዕራ ተላብዩ። ሓላፊት ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ተሰነይ ወይዘሮ ደሃብ ዩሱፍ ድማ፣ ህዝቢ ንስድራ ስውኣት ሓርበኛታት ስንኩላን ኲናትን ካልኦት ጽጉማት ወገናትን ዝገብሮ ቀጻሊ ሓገዝ ብኣብነት ዝጥቀስ ብምዃኑ ብምብራህ፣ ንሓደ ኪዮስኪ 45,000 ናቕፋ ወጻኢ ከም ተገብረሉ ሓቢራ። ሓፈሻዊ እቲ ኮስኬ ዝመጸ ኣርባዕተ ኮስኬ እዩ። ንሓንቲ ገዲም ተጋዳሊት፣ ስንክልቲ ገዲም ተጋዳሊት ተዋሂባ ኣላ። እተን ሰለስተ ኸኣ ንኣዝዮም ጽጉማት ስድራ ስውኣት ተዋሂቦም ኣለዉ። እዚኣቶም ሓደ ኮስኬ ብ45,000 እዩ ተገዚኡ። ስለዚ እዘን ስድራ ስውኣትና እዚኣተን ናብረአን መሪሐን በዚ ተዋሂብወን ዘሎ መጣየሲ ኣብ ዝለዓለ ክበጽሓ እምነተይ እዩ። ክንከታተለን ኢና። ክበጽሓ እየን ከኣ። ኣባል ኮሚተ ምጥያስ ስድራ ስውኣት ጸሓፊ ህግደፍ ኣብ ንኡስ ዞባ ተሰነይ ኣቶ ዓብደልሓሚድ እስማዒል ብወገኑ፣ ህዝቢ እቲ ንኡስ ዞባ ንስድራ ስውኣት ዝገብሮ መደብ ዝተወደበ መልክዕ ይቕጽል ከም ዘሎ ብምግላጽ፣ ሕልና ዘቕስን ስራሕ ምዃኑ ኣረዲኡ። ንኡስ ዞባ ተሰነይ ከም ልሙድ ዓመት ዓመት ህዝቢ እንዳዋፀ ንስድራ ስውኣት ኣብ ኣርባዕተ ወይ ኣብ ሰለስተ ኣከፋፊሉ ንቐጻሊ ሓገዛት ይገብር እዩ ማለት እዩ። ኣብ ገጠር ዝነብሩ ብሕርሻን ብጥሪትን፣ ኣብ ከተማ ዝነብሩ ኸኣ ብንግዲ ዘጣይስ ማለት እዩ። ሕጂ እዚ መደብሲ ብዕዮ ሰብኣዊ ድሕነት እዩ ተበጊሱ። እቲ ባንኮ ወይ እቲ ገዛሲ ብዕዮ ሰብኣዊ ድሕነት ተሰሪሓ። ነቲ ንብረት ኣብኡ ክወሃብ ዝግብኦ ኸኣ ካብ ህዝቢ ወይ በቲያ ኮሚቴ ዝነበረት ይወሃብ ተባሂሉ ከም ርእይቶ ወይ ከም ሓበሬታ መጺኡ። ሕጂ ተረፍ ናይ ገንዘብ ናይ ስድራ ስውኣት ኣብ ባንኪ ብሽም ኮሚቴ ተቐሚጡ ዝነበረ ካብኡ ይወሃብ ተባሂልና ሲ ንነፍሲ ወከፍ 21,000 ንብረት ክግዝኣላ መዲብና ማለት እዩ። ሓገዝ ካብ ዝተገብረለን ስድራ ስውኣት ብወገነን በቲ ደገፍ ናብረአን ንምምሕያሽ ከም ዝጽዕታ ብምግላጽ ምስጋና ኣቕሪበን። ንህዝቢ ተሰነይ ይኹን ምምሕዳራት ኣዝየ ዘመስግኖ። በዚ ተዋሂብኒ ዘሎ ደረጃ ከዓኒ መነባብረይን ደቀይን ኣልየ ብዝለዓለ ደረጃ ክበጽሕ በዓልቲ ምሉእ ተስፋ እየ። ኣብ ባጽዕ ውጥን ምሕደራ ኣከባቢ ኤርትራ ንምኽላስን ንምሕዳስን ተጀሚሩ ኣብ ዘሎ ስራሕ ዘተኮረ ዘተ ተቓኒዑ። ወኪል ኤሪና ደምሳስ ጸጋይ ንዝለኣኾ ትሕዝቶ ሻም ተወልደ ከቕርቦ እዩ። ኣባላት ማእከል ትካላዊ ብቕዓት ኤርትራ፣ ሓለፍቲ ክፍልታትን ጨናፍርን ምምሕዳር ዞባ ሰሜናዊ ቀይሕ ባሕሪ፣ ከምኡ እውን ክኢላታት ኣከባቢ ኣብ 1995 ንዝተዳለወ ውጥን ምሕደራ ኣከባቢ ኤርትራ ንምኽላስን ንምሕዳስን ተጀሚሩ ኣብ ዘሎ ስራሕ ዘተኮረ ዘተ ብ6 ሚያዝያ ኣብ ባጽዕ ኣካይዶም። ኣወሃሃዲ ፕሮጀክት ምኽላስ ሃገራዊ ውጥን ምሕደራ ኣከባቢ ኤርትራ ኣቶ ዮናስ ገብረ ህይወት ኣብ ዘስምዖ ቃል፣ ቀንዲ ዕማም ማእከል ትካላዊ ብቕዓት ኤርትራ ኣብቲ ሃገራዊ ውጥን ኣገልግሎት ምኽሪ ምሃብ ምዃኑ ጠቒሱ፣ ኣብ ትሕዝቶን ቅጥዕን ናይቲ ዝቐርብ ውጥን ንምልዛብን ኣገደስቲ ሓሳባትን ምኽርታትን ንምእካብን ምዃኑ ገሊጹ። ግዝያዊ ዳይሬክተር ማእከል ትካላዊ ብቕዓት ኤርትራ ዶክተር ኣቤል ሃብተማርያም ድማ፣ ሰነድ ውጥን ምሕደራ ኣከባቢ ኤርትራ ዝወጻሉ እዋን እናተቓረበ ይመጽእ ስለ ዘሎ፣ ኣብዘን ተሪፈን ዘለዋ ኣዋርሕ ንምሕደራ ኣከባቢ ዝሕግዝ ሓበሬታ ብኣጋ ዝእከበሉ መዳይ ክናደ፣ ከምኡውን ምስቲ ኣብቲ ዞባ ነቲ ዕማም ዘሰላስል ብውህደት ክስራሕ ተላብዩ። ዋና ዳይሬክተር ክፍሊ ሕርሻን መሬትን ኣቶ ሚካኤል ተኪኤ ድማ፣ ኣብ ዝሓለፈ 26 ዓመታት ንዝነበረ ምሕደራ ኣከባቢ ገምጊምካን ነቲ ዘሎ ኩነታት ኣብ ግምት ኣእቲኻን መጽናዕቲ ብምግባር ናይ መጻኢ ውጥን ምድላው ቀሊል ዕማም ከም ዘይኮነ ብምጥቃስ፣ ጉዳይ ኣከባቢ ዘይትንክፎ ኣካል ስለ ዘየለ፣ ኣበርክቶን ዕቱብነትን ናይ ነፍሲ ወከፍ ጨንፈር ኮነ ክፍሊ ክዓዝዝ ተላብዩ። ተሳተፍቲ ብግድኦም ምስ ምሕደራ ኣከባቢ ንዝተተሓሓዙ ጉዳያት ኣልዒሎም ድሕሪ ምዝታይ፣ ዝኾነ ዝበጋገስ መደባት ብውህደት ክስራሕ፣ ባህላዊ ኣገባባት ምሕደራ ኣከባቢ ኣብ ግምት ክኣቱ፣ ኩለን ዓድታት መወገዲ ጓሓፍ ከም ዝህልወን ክግበር፣ ኣብ ገማግም ባሕርን ደሴታትን ዝካየድ ንጥፈታት ብዝተጸንዐ ኣገባብ ክካየድ፣ ከምኡውን ስርዓት ምሕደራ ሓበሬታ ክተኣታቶ ዝብል ርእይቶታትን ሓሳባትን ኣቕሪቦም። ኣብ ንኡስ ዞባ ናቕፋ ኣብ ልግሲ ደም ዘሎ መረዳእታ ንምዕባይ ኣብ ነበርቲ ብሓፈሻ ኣብ ሰራሕተኛታት ትካላት መንግስቲ ድማ ብፍላይ ዘተኮረ ኣስተምህሮ ካብ 5 ለካቲት ክሳብ 30 መጋቢት ተዋሂቡ። ሓላፊ ጨንፈር ባንክ ደም ነርስ ዓብዱራሕማን መሓመድ ኑር ንኣገዳስነት ቀረብ ውሑስ ደም፣ ጠንቅን ሳዕቤናትን ዋሕዲ ደም፣ ዓይነትን ባህርያትን ደም፣ ከምኡውን ደም ዝልግስ ዜጋ ከማልኦ ዘለዎ ቅጥዕታት ዝምልከት ሰፊሕ መብርሂ ድሕሪ ምሃብ፣ ቀረብ ደም ንምውሓስ ሕብረተሰብ ብንቕሓት ክሳተፍ ኣዘኻኺሩ። ኣቦ ወንበር ማሕበር ወለንታውያን ለገስቲ ደም ኣብቲ ንኡስ ዞባ ኣቶ ተስፋይ እዮብ ብወገኑ፣ ኣብ ምምሕዳራት ከባቢ ማሬት፣ ባቅላ፣ እንድላል፣ ላባ፣ ኣበሎ፣ በያን፣ መዖን ኣግራዕን ጎስጓስን ኣስተምህሮን ከም ተኻይደ፣ ከም ውጽኢቱ ድማ ቁጽሪ ለገስቲ ደም እናዓበየ ይመጽእ ከም ዘሎ ብምሕባር፣ ብዝትካእ ደም ዘይትካእ ህይወት ንምድሓን ነፍሲ ወከፍ ዜጋ ቅሩብነቱ ከረጋግጽ ተላብዩ። ነበርቲ ኣብ ዝሃብዎ ርእይቶ፣ እቲ ኣስተምህሮ ኣገዳስነቱ ልዑል ምዃኑ ጠቒሶም፣ ወለንታዊ ልግሲ ደም ንምስሳን ድሉዋት ምዃኖም ገሊጾም። ብኻልእ ወገን፣ ኣባላት ሆስፒታል ናቕፋ ዝኾኑ ሰብ ሞያ ጥዕና ኣብ ምውሓስ ጥዕና ከባብን ኣገዳስነቱን ኣስተምህሮ ሂቦም። ከም ዘማእከለ መደባት ከባብያዊ ጽሬት ኣብ ምውሓስ ጥዕና ሕብረተሰብ ጽቡቕ ውጽኢት ይርከቦ ከም ዘሎ ዝጠቐሱ እቶም ሞያውያን፣ ከባቢኻ ብጽሬት ምሓዝ ካብ ሓያሎ ተመሓላለፍቲ ሕማማት ስለ ዘድሕን ቀጻልነቱ ክወሓስ ኣዘኻኺሮም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ምስ ኲናት ዩክሬን ተተሓሒዙ ኣብ ሃገራት ኤውሮጳዊ ሕብረት ዝሰዓበ ናህሪ ዋጋታት መሰረታውያን ጠለባት ህይወት መሊሱ ብምዕራጉ፣ ኣብ ህዝብታት ናይተን ሃገራት ከቢድ ማሕበራዊ ጸቕጢ ከም ዝፈጠረ ተገሊጹ። ብመሰረት ጸብጻባት፣ ኣብተን ሃገራት መጠን ዝቕባበ ብገምጋም ብኣስታት 8 ሚእታዊት ከም ዝወሰኸ፣ እዚ ድማ ብፍላይ ነቲ ማእከላይ ናብራ ዝመርሕ ህዝብታት ልዕሊ ዓቕሙ ኮይኑ ከም ዘሎ ተፈሊጡ። ነዳዲ፣ ባህርያዊ ጋዝን መግብን እቶም ልዑል ናህሪ ዋጋታት ዝረኣየሎም ዘሎ ጠለባት ምዃኖም እቶም ጸብጻባት ሓቢሮም። ዋጋታት ነዳድን ጋዝን ብፍላይ ኣብ ከም ግሪክ ዝኣመሰላ ኣባል ሃገራት ብልዕሊ 70 ሚእታዊት ከም ዝወሰኸ እዩ ዝግለጽ። ሃገራት ምዕራብ ብጉዳይ ኲናት ዩክሬን ኣብ መሳሚሰን ኣብ ልዕሊ ሩስያ ዘጽደቖ ዘለዋ ተደጋጋሚ እገዳታት ቀንዲ ጠንቂ ናይዚ ኣብ ዝተፈላለያ ሃገራት ዝረአ ዘሎ ናህሪ ዋጋታት ምዃኑ ይጥቀስ። ኣብ መንጎ ሩስያን ሃገራት ምዕራብን ዝተፈጥረ ምትፍናን ኣብ ሓጺር እዋን ዝሃድእ ስለ ዘይመስል፣ ናብ ካልኦት ሃገራት ዘስዕቦ ዘሎ ሃስያ መሊሱ ክኸርር ከም ዝኽእል ይእመት። እዚ ከምዚ ኢሉ እንከሎ፣ ኪዳን ሰሜን ኣትላንቲክ ኔቶ ንዩክሬን ተወሳኺ ወተሃደራዊ ደገፍ ክገብረላ ምዃኑ ትማሊ 6 ሚያዝያ ኣብ ከተማ ብራስለስ ኣብ ዘቃንዖ ናይ ክልተ መዓልታት ኣኼባ ከም ዝወሰነ ኣፍሊጡ። ዋና ጸሓፊ እቲ ኪዳን ጀንስ ስቶልተንበርግ ኣብ ዝሃቦ መግለጺ፣ ገለ ሃገራት ድሮ ከቢድ ብረትን ካልእ ዝተራቐቐ ኣጽዋርን ንሰራዊት ዩክሬን ከበርክታ ጀሚረን ከም ዘለዋ ብምሕባር፣ ኣብ ቀጻሊ ብዛዕባ ዝካየድ ተመሳሳሊ ደገፍ ምስ ሰበ ስልጣን ዩክሬን ክዘራረባ ምዃነን ሓቢሩ። ዋና ጸሓፊ ኔቶ ብተወሳኺ፣ ሽወደንን ፊንላንድን ምስ ኔቶ ክጽንበራ ሕቶ ኣባልነት ምስ ዘቕርባ ዝእግመን ከም ዘየለ እዩ ገሊጹ። እዚ ስጉምቲ እዚ ምስ ዝውሰድ፣ ሩስያ ኢዳ ኣጣሚራ ከም ዘይትርእዮ ዝሓበሩ ምስቲ ጉዳይ ቅርበት ዘለዎም ተንተንቲ፣ ብሰንኪ ናይ ምስፍሕፋሕ ጥሙሕ ኔቶ ተወሊዑ ዘሎ ኲናት ዩክሬን ናብ ዝኸፍአ ዞባውን ኣህጉራውን ጸጥታዊ ቅልውላው ክዓርግ ከም ዝኽእል ይገልጹ ኣለዉ። ናብ ዞባ ምብራቕ ኤውሮጳ ከስፋሕፍሕ ዝሰርሕ ዘሎ ኔቶ፣ ንዩክሬን ናብ ዲፕሎማስያዊ ዘተ ክትቀርብ ኣብ ክንዲ ምትብባዕን ምድጋፍን፣ ናብ ተወሳኺ ግጭት ዝመርሕን ዘሻድንን ስጉምቲ ይወስድ ከም ዘሎ መንግስቲ ሩስያ ብተደጋጋሚ ክኸስስ ጸኒሑ እዩ። ኣሜሪካ ካብ ሊብያ ተዘሚቱ ኣብ ኣብያተ መዘከራታ ንዝጸንሐ ጥንታዊ ቅርስታት ከም ዝመለሰት ሰብ መዚ ሊብያ ሓቢሮም። እቲ ቅርስታት ኣብ ማእከላይ ሸነኽ ከተማ ትሪፖሊ ኣብ ዝርከብ ቤተ መዘክር ከም ተመልሰ እቶም ሰብ መዚ ገሊጾም። መንግስቲ ሊብያ ብሰንኪ ግዳማዊ ምትእትታው ኣብ ሃገሩ ድሕሪ ዝተኸስተ ጸጥታዊ ቅልውላው ዝበዝሐ ጥንታዊ ቅርስታቱ ከም ተዘምተ ብምግላጽ፣ ሃገራት ምዕራብ ናይ ምምላሱ ስጉምቲ ክወስዳ ጸዊዑ። ዝበዝሐ ጥንታዊ ቅርስታት ሃገራት ኣፍሪቃ ተዘሚቱ ኣብ ኣብያተ መዘክራት ሃገራት ምዕራብ ፋሕ ኢሉ ከም ዘሎ ጸብጻባት የረድኡ። ትማሊ 6 ሚያዝያ ኣብ ዒራቃዊት ከተማ ኤርቢል ሰለስተ መጥቃዕትታት ሚሳይል ከም ተኻየደ ካብቲ ከባቢ ዝተፈነወ ዜና ኣረዲኡ። እቲ መጥቃዕቲ ብምምሕዳር ኣውራጃ ኩርዲስታን ዝውነን ትካላት ነዳዲ ዕላማ ዝገበረ ምንባሩ ዝጠቐሱ ሰብ መዚ ዒራቅ፣ ኣብ ልዕሊ ህይወት ሰብ ዝወረደ ጉድኣት ግና ከም ዘየለ ኣረዲኦም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ሰብ መዚ ኣውራጃ ኩርዲስታን ግና ብኢራን ዝተሃንደሰ ክኸውን ከም ዝኽእል ኣሚቶም ኣለዉ። ኣብ ኣውራጃ ኩርዲስታን ስቱር ትካላት ስለያ እስራኤል ከም ዘሎ እትገልጽ ኢራን፣ ንምዕናዉ መጥቃዕትታት ከተካይድ ከም እትኽእል ከተጠንቅቕ ጸኒሓ እያ። ኢራን ኣብ ዝሓለፈ ወርሒ መጋቢት ኣብ ልዕሊ እቶም ትካላት ብዘካየደቶ መጥቃዕትታት ሚሳይል ሰብኣውን ንዋታውን ክሳራታት ከም ዝወረደ ብምሕባር፣ ኣብ ኣውራጃ ኩርዲስታን ከም ዘሎ ንዝግለጽ ትካላት ስለያ እስራኤል ንጸጥታ ስግኣት ምዃን እያ ኢራን ብተደጋጋሚ እትወቅስ። ቻይና ሎሚ 7 ሚያዝያ ኣብ ዳህሳስ ምድሪ ከም እትነጥፍ ዝገለጸታ ሳተላይት ናብ ጠፈር ወንጪፋ። እዛ ሓዳስ ሳተላይት ኣብ ምግታእ ብከላ ማይን መሬትን፣ ሜትሮሎጂ፣ ምስሳን እቶት ሕርሻን ምስኡ ኣብ ዝተኣሳሰር ጽላታትን ዘተኮረ መጽናዕቲ ከም እተካይድ ማእከል ምርምር ጠፈር ቻይና ኣፍሊጡ ኣሎ። በዚ ድማ እዚ ሓድሽ ጠፈራዊ ተልእኾ ኣብ ምስሳን ባህርያዊ ጸጋታት ኣገዳሲ ኣበርክቶ ከም ዝህልዎ እቲ ማእከል ኣሚቱ። ቻይና ነዛ ናይ ሎሚ ደሚርካ ኣብ ተመሳሳሊ ጽላታት መጽናዕቲ ዘካይዳ 414 ሳተላይታት ብዓወት ከም ዝለኣኸት ጸብጻባት የረድኡ። ብኻልእ ወገን፣ መንግስቲ ቻይና ብሰንኪ ለበዳ ጅር ኦሚክሮን ኣብ ከተማ ሻንጋይ ተኸሲቱ ዘሎ ልዑል ናህሪ መልከፍቲ ኮቪድ-19 ንምቁጽጻር ኣጽኒዕዎ ዝጸንሐ ናይ ምንቅስቓስ እገዳታት ከም ዘትረሮን ንመላእ እታ ከተማ ክሽፍን ከም ዝወሰነን ኣፍሊጡ። መንግስቲ ቻይና ነዚ ውሳነ እዚ ዘሕለፈ፣ ኣብታ ልዕሊ 25 ሚልዮን ህዝቢ ዝቕመጣ ከተማ መጠን ሓድሽ መልከፍቲ መዓልታዊ ናብ 13,000 ክብ ከም ዝበለ ድሕሪ ምግላጹ እዩ። ኣብ ናይ መመርመሪ፣ መወሸብን ምክንኻንን ስራሓት ዝነጥፉ ልዕሊ 38,000 ክኢላታት ጥዕናን ሲቪል ሰራሕተኛታትን ተዋፊሮም ከም ዘለዉ መንግስቲ ቻይና ብተወሳኺ ኣፍሊጡ ኣሎ። ነዚ ልዑል ናህሪ መልከፍቲ ንምቁጽጻር መንግስቲ ቻይና ኣብ ከተማ ጂሊን፣ ቻንግቹን፣ ሹዞ፣ ታንግሻንን ካልኦትን እውን ተሪር ናይ ምንቅስቓስ እገዳ ብምጽናዕ ሰፊሕ ናይ መርመራን ምውሻብን ስራሓት የሰላስል ከም ዘሎ ይሕበር። ክኢላታት እቲ ዓውዲ፣ ዝምዝገብ ዘሎ መጠን መልከፍቲ ብኣህጉራዊ መለክዒታት ብዙሕ ዘስግእ ከም ዘይኮነ እኳ ይሕብሩ እንተለዉ፣ መንግስቲ ቻይና ምስ ዝኽተሎ ዜሮ ኮቪድ ዝብል ፖሊሲ ግን እቲ ኣሃዝ ኣሰንባዲ ምዃኑ እዮም ዝገልጹ። መንግስቲ ቻይና ክንድዚ ዝኣክል ብዝሒ ዘለዎ ህዝቢ ኣብ ኣባይቱ ክጸንሕ ብምእዛዝ፣ መሰረታዊ ጠለባት ህይወት ኣብ ምቕራብ ዘካይዶ ዘሎ ስራሕ፣ እታ ሃገር ኣጥርያቶ ንዘላ ብቕዓት ዘንጸባርቕ ምዃኑ ክኢላታት ይገልጹ። ቤት ፍርዲ ቡርኪና ፋሶ ብጉዳይ ቅትለት ናይቲ ኣብ 1987 ብዕልዋ ካብ ስልጣኑ ዝተኣልየ ፕሬዚደንት ሃገርን ተጣባቒ ኣፍሪቃዊ ሓድነትን ዝነበረ ቶማስ ሳንካራ፣ ትማሊ 6 ሚያዝያ ኣብ ዝወዓሎ መጋባእያ ንፕሬዚደንት ነበር ብሌስ ካምፓወረ ንሕልፈት ክእሰር ወሲኑ። ኣብ 2014 ብዕልዋ ካብ ስልጣን ዝተኣልየ ፕሬዚደንት ነበር ካምፓወረ ብኣካል ኣብ ዘይተረኽበሉ ንሽዱሽተ ኣዋርሕ ዝቐጸለ ፍርዳዊ መስርሕ፣ ኣብ 1983 ምስ ካልኦት ክልተ ሰብ መዚ ብምትሕብባር ነቲ ቅትለት ከም ዝፈጸሞ ከረጋግጽ ከም ዝኸኣለ እዩ እቲ ቤት ፍርዲ ኣፍሊጡ። ፕሬዚደንት ነበር ብሌስ ካምፓወረ ብዕልዋ ካብ ስልጣን ድሕሪ ምዕላዉ ናብ ጎረቤት ሃገር ኣይቬሪ ኮስት ከም ዘምለጠ ጸብጻባት ይሕብሩ። ካብ 1983 ክሳብ 1987 ንቡርኪና ፋሶ ዝመርሐ ቶማስ ሳንካራ፣ ማሕበራዊ ፍትሒ ንምንጋስ ንዝወስዶ ዝነበረ ስጉምትታት፣ ከምኡውን ኣንጻር ግዳማዊ ምዕራባዊ መግዛእቲ ዝህቦ ዝነበረ መግለጺታትን ክሳብ ሕጂ ኣብ ሃገራት ምዕራብ ኣፍሪቃ ብሓፈሻ፣ ኣብ መዛግብ ታሪኽ ድማ ብፍላይ እናተዘከረ ይነብር ከም ዘሎ እዩ ዝሕበር። ቅትለት ቶማስ ሳንካራ ኣብ ሃገራት ምዕራብ ኣፍሪቃ ዘለዋ ረብሓታት ንምውሓስ ብፈረንሳ ዝተመወለን ዝተሃንደሰን ምንባሩ እዮም ተመራመርቲ ታሪኽ ዝሕብሩ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ሎሚ ብዝተገብረ ናይ ላቦራቶሪ መርመራታት ሓንቲ ዜጋ ብኮሮና ቫይረስ ምልካፋ ተረጋጊጹ። ሚኒስትሪ ሕርሻ ልምዓት ኣድሪ ዘይቲ ንምትብባዕ ይሰርሕ ከም ዘሎ ገሊጹ። ነበርቲ ንኡስ ዞባ ተሰነይ ምስ ዝምልከቶም ኣካላት ተወሃሂዶም ንስድራ ስውኣት ብትካላት ኣጣይሶም። ኣብ ሃገራት ኤውሮጳዊ ሕብረት ናህሪ ዋጋታት መሰረታውያን ጠለባት ከቢድ ማሕበራዊ ጸቕጢ ፈጢሩ። ኣሜሪካ ዝተዘምተ ቅርስታት ሊብያ ናብ መበቆል ዓዱ ከም ዝመለሰት ተገሊጹ። ኣብ ዒራቓዊት ከተማ ኢርቢል መጥቃዕትታት ሚሳይል ከም ዝተኻየደ ተቓሊሑ። ዜና ተፈጺሙ። ሰላም ለይቲ።